مستيات بيتنا سلام كاب ملع عالم مس مستيات بيتنا زلخم كبرات تخاتلتنا من محدار ترامب نتي ننوح تثبيت ككايد لزصنحه هاجراوي نايصتا سندو علاو غيرو ኣብዚ ሰነድ ኣውሮጳ ናይ ምዕባለ ጥፍኣት ኣንጸላሊዋ ከም ዘሎን ዝጸንሐ ዲሞክራሲን ብነጻነት ሓሳብካ ናይ ምግላጽ መሰልን እውን ይሃስስ ከም ዘሎ ተጠቒሱ ኣውሮጳ ኣብ ዓቢ ጸገም ወዲቓላ ዝበለ እቲ ብመንገዲ ዋይት ሃውስ ተዘርግሐ ሰነድ ኣብ ኣውሮጳ ምዕፋን ወይ ሳንሱር ብነጻነት ዝግለጹ ሓሳባትን ጸቕጢ ኣብ ልዕሊ ፖለቲካውያን ናይ ተቃውሞ ሓይልታትን ይካየድ ኣሎ ክብል እውን ክዕረ ኣለዎ ንዝበሎ ነጥብታት ዘርዚሮ በዚ ዝተቆጣዐት ጀርመን ብመንገዲ ሚኒስትር ወፃኢ ጉዳያት ኣቢላ ካብ ወፃኢ ዝመጽእ ምኽሪ ከም ዘየድልያ ገሊጻ ምምሕዳር ትራምፕ ኣውሮጳውያን ናይ ወሊድ ሕጽረት ኣጋጢሞም ኣሎ ሃገራዊ መንነቶምን ነፍሰ ምትእምማኖም እውን የጥፍኡ ኣለዉ ናይ ዝጠንቀ ኸኣ እቲ ዘሎ ናይ ስደተኛታት ፖለቲካ ምዃኑ ምስ ዘርዘረ ከም ቀንዲ ወይ መሰረታዊ ጸገም ኣውሮጳ ዝቐመጦ ናይ ኣውሮጳዊ ሕብረት ኣካይዳ እዩ መንግስቲ ኣሜሪካ ኣብ ሰነዱ ኣውሮጳ ኮይና ክትቅጽል ኢና ንደሊ ናይ ነፍሲ ወከፍ ኣውሮጳዊት ሃገር መንነትን ታሪኽን ከዓ ክዕቀብ ኣለዎ እቲ ሕጂ ዘሎ ኩነታት ከም ዘለዎን ተቐጺሉ ግን ኣውሮጳ ኣብ ዝመጽእ 20 ዓመታት ወይ ትሕቲኡ ከነለልያ ኣይንኽእልን ኢና ኢሎ ብምቕጻል በዚ ኩነታት ኣውሮጳ ናይ ኣሜሪካ ቀንዲ መሓዛ ኮይና ትቕጽለሉ መንገዲ ኣጠራጣሪ እዩ ስለዚ ኣሜሪካ ነቲ ኣብ ኣውሮጳ ዘሎ ፖለቲካዊ ኣካይዳ ንምቕያር በብሃገሩ ምልዕዓላት ወይ ተቃውሞታት ክካየድ ከተበራትዐ እዚ ንገብረሉ ምኽንያት ከዓ ኣውሮጳ ንዘለዋ ጸገማት ዝፈጥር ኣካይዳ ኣብ ምዕራይ ንምሕጋዛ እዩ ክብል ምምሕዳር ትራምፕ ኣብ ሓድሽ ናይ ሃገራዊ ጸጥታ ሰነዱ ኣስፊሩሎ ኣሜሪካ ነቶም ንሃገራዊ መንነቶም ደው ዝበሉ የማናውያን ናይ ፖለቲካ ምንቅስቓሳት ከም እትደጋገፍ ኣይሓበአትን ከም ዝፍለጥ ኣብ እዋን ምርጫ ጀርመን ፍሉይ ኣማኻሪ ዶናልድ ትራምፕ ዝነበረ ኢለን ማስክ ንየማናዊ ሰልፊ AfD ጀርመን ኣብ ምውዕዋዕ ነጢፉ ነይሩ ምምሕዳር ትራምፕ ኣብ ዘውፅኦ ሰነድ ንሩስያ ክነቅፍ ኣይደለየን ኣብ ክንድኡ ዋሽንግተን እቲ ምስ ሩስያ ዝካየድ ዘሎ ኩናት ደው ክብል እዩ ድሌታ ናይ ኣውሮጳ ቁጠባ ክዓብን እቲ ኩናት እናሰፍሐ ከይከይድን ከዓ ክንከላኸል ይግባእ እዩ ኢሉ ዘሎ እቲ ተዘርጊሑ ዘሎ ሰነድ ንኣውሮጳ ጥራሕ ዝትንክፍ ዘይኮነ ምምሕዳር ትራምፕ ንመጻኢ ዝኽተሎ ወይ ቀዳምነት ዝህቦም ጉዳያት ዝሓዘ ዓለማዊ ፍኖተ ካርታ እዩ በዚ ምኽንያት ኣሜሪካ ንኣውሮጳ ሓዊስካ ኣብ መላእ ዓለም ዝነበራ ወተሃደራዊ ምንቅስቓሳት ክትቀንስ ምዃና ኮይኑ ግን ብፍሉይ ኣብ ደቡብ ኣሜሪካ ህላውነታ ንምርግጋጽ ወተሃደራዊ ምንቅስቓሳታ ከተሕይል ከም ዝኾነት ምስ ቻይና ዝጸንሐ ዝምድናኣ ድማ ከም ብሓድሽ ክኽለስን ሓድሽ ሚዛን ዘለዎ ክኸውንን ከም ዝግባእ ኣብቲ ሰነድ ሰፊሩሎም ትራምፕ በቲ ኣውሮጳ ትኽተሎ ዘላ ናይ ስደተኛታት ፖለቲካዊ ኣካይዳን ጉዳይ ዝተሓደሰ ጸዓትን ፈጺሙ ሕጉስ ኣይኮነን ነዚ ዛዕባ እውን ኣብ ዝተፈላለየ መድረኻት ክገልጾ ጸኒሑ እዩ ኣውሮጳውያን ግን ኣብ ሓሳብ ትራምፕ ክሰማምዑ ኣይከኣሉን ትራምፕ ንኣትላንቲካዊ ወተሃደራዊ ኪዳን ኔቶ ኣብ ሓደጋ ዘውድቕ ብዙሕ ርእይቶታት እውን የጋውሕ እዩ ኣውሮጳ ብዘይ ኔቶ ከም ሓንቲ ዑፍ ብዘይ መንገብገበያ ቁጥዐ ኣውሮጳውያን እቲ ትራምፕ ምስ ፑቲን ክህልዎ ዝደሊ ኣብ ቁጠባ ዝጸቐጠ ዝምድና እዩ ከም ዝፍለጥ መምሕዳር ፑቲን ኣብ ልዕሊ ዩክሬን ወራር ብምፍጻም ንሰፋሕቲ መሬት ዩክሬን ተቆጻጺሩ ይርከብ ትራምፕ ከዓ እቲ ሩስያ ብሓይላ ዝሓዘቶ መሬት ዩክሬን ከም ንሰላም መዛተይ ገይሩ ከቐምጦ ይመርጽ ዩክሬንን ኣውሮጳን ግን እዚ ሕቶ ልኡላውነት ስለ ዝኾነ መሬት ኣብ ዋጋ ዓደጋ እቲኻ ዝመጽእ ሰላም የለን ባህልቲ እዮም ምምሕዳር ትራምፕ እቲ ኣብ ኣውሮጳውን ክኸውን ኣለዎ ዝብሎ ዘሎ ናይ ስደተኛታት ፖለቲካዊ ኣካይዳ ኣብ ሃገሩ ድሮ ጀሚሩ ኣሎ ብዙሓት ስደተኛታት እውን ካብ ኣሜሪካ ኣብ ምጥራዝ ይርከብ መዓስ ስደተኛታት ጥራሕ ወላ ናይ ኣሜሪካ ዜግነት ዝሓዙ ፖለቲከኛታት ከይተረፉ ኣንጻር ፖሊሲኡ ምስ ዝኸዱ ካብ ኣሜሪካ ከባረሮም ምዃኑ እዩ ዝፍክር በዚ ሓድሽ ዘውፅኦ ሰነድ ኣቢሉ እምበኣር ኣውሮጳውያን ንፖሊሲ ኣሜሪካ ክኽተሉ ዘጠንቅቕ ወይ ዝመክር እዩ እዚ ከምዚ ኢሉ እንከሎ ባይቶ ጀርመን ዓቕሚ ምክልኻል እቲ ሃገር ንምዕባይ ወለንታዊ ወተሃደራዊ ኣገልግሎት ንምትእትታው ድምፂ ሂቦም ጀርመን ኣብ ወተሃደራዊ ኣጠማምታኣ ለውጢ ከም ዝገበረት ዘርኢ ኮይኑ ቻንስለር ፍሪድሪሽ ሜርስ ኣብ ኣውሮጳ ዝሓየለ ሰራዊት ንክህልዎ
ድፍኢት ይፈጥር ኣሎ። ኩሎም ደቂ 18 ዓመት ጀርመናውያን ካብ ጥሪ 2026 ሒዞም ናብ ሓይልታት እታ ሃገር ክጽምበሩ ድላይ እንተለዎም ዝመልእዎ ሰነድ ክስደደሎም እዩ። ደቂ ተባዕትዮን ደቂ ኣንስትዮን ከዓ ነቲ ሕቶ ክምልሱ ክግደዱ እዮም። ኣብ መላእ ጀርመን ኣብ ዝርከባ ኣብያተ ትምህርቲ ዘለዉ ተምሃሮ ነዚ ስጉምቲ እዚ ንምቅዋም ኣብ 9 ከተማታት ኣብ ዝካየድ ኣድማ ክሳተፉ ምዃኖም ገሊጾም ኣለዉ። ብዙሓት መንእሰያት ጀርመን ነዚ ሓድሽ ሕጊ ይቃወምዎ ወይ ድማ ብዓይኒ ጥርጣረ ይምልከትዎ። ኣዳለውቲ ናይቲ ተቃውሞ ኣብ ማሕበራዊ መራኸቢታት ኣብ ዘውፅኦ መግለጺ ፍርቂ ዓመት ካብ ህይወትና ኣብ ድፍዓት ተዓጺና ክንዕለም ከምኡውን ምእዙዝነትን ምቕታልን ክንምሃር ኣይንደልን ኢና ክብሉ ጽሒፎም። ኩናት ንመጻኢ ዝህቦ ተስፋ የለን ህይወትና እዩ ዝዕንውን ኢሎም። ርእሰ መምሃራን ኣብያተ ትምህርቲ ወለዲ ኣብቲ ዕለት ንደቆም ንትምህርቲ ካብ ምስዳድ ከይቁጠቡ ኣጠንቂቖም ኣለዉ። ኣባላት ባይቶ ጀርመን ነቲ ወተሃደራዊ ኣገልግሎት ንምድጋፍ 323 ኣንጻር 272 ድምፂ ሂቦም። በዚ ድማ ጀርመን ወተሃደራዊ ኣገልግሎት ዳግማይ ዝጀመረት ዳሕረወይቲ ኣውሮጳዊት ሃገር ኮይና ኣላ። ፈረንሳ ኣብ ዝሓለፈ ወርሒ ደቂ 18-19 ዜጋታታ ን10 ኣዋርሕ ዝኸይድ ወለንታዊ ወተሃደራዊ ስልጠና ከተተኣታቱ ምዃና ገሊጻ ነይራ። መንግስቲ እቲ ወተሃደራዊ ኣገልግሎት ንነዊሕ እዋን ብወለንታ ክካየድ ምዃኑ እኳ እንተገለጸ ካብ ሓምለ 2027 ጀሚሩ ግን ኩሎም ደቂ 18 ዓመት ደቂ ተባዕትዮ ንወተሃደራዊ ታዕሊም ብቑዓት እንተኾይኖም ሕክምናዊ መርመራ ክገብሩ ከገድድ እዩ። ሚኒስተር ምክልኻል ጀርመን ቦሪስ ፒስቶሪዮስ ሕክምናዊ መርመራታት ኣድላይ ምዃኑ መጥቃዕቲ እንተጋጢሙ መን እዩ ንወላዲት ሃገሩ ብብቕዓት ክከላኸል ዝኽእልን ዘይክእልን ንምፍላጥ ግዜ ካብ ምጥፋእ ከም ዝሕግዝ ገሊጹ። ዕጡቕ ሓይሊ ጀርመን ኣብዚ ግዜ እዚ ኣስታት 182,000 ኣባላት ኣለውዎ። ሚኒስተር ፒስቶሪዮስ ድማ ኣብ ዝመጽእ ዓመት ነዚ ቁጽሪ ብ20,000 ከብሎ ይደሊ። እቲ ናይ ርሑቕ ዓላማ ሓደስቲ ሽቶታት ኔቶ ንምውቃዕን ምክልኻል ጀርመን ንምሕያልን ኮይኑ ኣብ 2030ታት እዚ ቁጽሪ እዚ ናብ 260,000 ንምዕባይ እዩ። እዚ ሕጂ ተወጢኑ ዘሎ ብወለንታ ዝካየድ እኳ እንተኾነ ኩነታት ጸጥታ እንተብኢሱ ወይ ድማ እቶም ፈቃደኛታት እንተወሒዶም ብግዴታ ዝካየደሉ መገዲ ክሕሰብ ይኽእል እዩ። ኩናት እንተተላዒሉ ካብቶም ሕክምናዊ ምርመራታት ዘካየዱ ብምውሳድ ናብ ታዕሊም ከእትዉ ይኽእሉ እዮም። ኣብ ጀርመን ዝነበረ ግዴታዊ ወተሃደራዊ ኣገልግሎት መራሒ ጀርመን ነበር አንጀላ መርክል ኣብ ስልጣን ኣብ ዝነበረትሉ ብ2011 ተቋሪጹ። ኣብዚ ግዜ እዚ ግን ካብ ሩስያ ተኸሲትዎም ብዘሎ ስጋኣትን መሓዛኣ ዝኾነት ኣሜሪካ ብእትገብሮ ዘላ ፀቕጥን ፍሪድሪሽ ሜርስ ንምድብ ሰራዊቱ ዳግማይ ካሃንጾን ዝሓየለ ሰራዊት ኣውሮጳ ክገብሮን ቃል ኣትዩሎ። ክቡራት ተኸታተልቲ መስትያት ቤትና ንሎሚ 6 ታሕሳስ 2025 ዘዳለናዮ ትሕዝቶ እዚ ክትከታተልዎ ፀናሕኩም ነይሩ። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي